سلام تخاتلتي فنان اب سبورت نلو مستدالو علتاو زينات سبورت حيزلكم قريبا لهو كتكاتاتول دما بخبري عدم አጥቃይ ክለብ ባርሴሎና ሉዊስ ስዋሬዝ ተማሉ ወላኳ ክለተ ሾትታት የመዝግብ ጋንቱ ክለተ ነጥብ ድርብ ምግዳዳ ዘፍለት ኮይኑ ድርጾታ ብጋዝጠኛታት አብዝቀረበሉ ሕቶታት ናባ ሰልጣን ባርሴሎና ኩክስቴን መሳርሕቱን ዝቀነአና ይሕርቃን ምላሽ ይቦም ሕርቃኑ ብጋህድ ዝንበብ ዝነበረ ስዋሬዝ ምንታይ ካሜዶን ወፂኦም አብፀወቱሉ ብቃቶም ከምዝቀንስ አብዝሓተተሉ ጊዜ ብዙሕቶኖቶም አሰልጠንቲ ጥራይኹም ክትሓትዎም ትኽእሉም ነዚ ኩነታት ምምርማርን ምፍታሕናቶም ጉዳዩም بزوصي سمعتنا تغودي اللوم أبكالنا يسقوطا عمتاتنا كسيرنا يزين فلتنا خسرا لنا لوم دماغ قدس تغلتنا بدربنا سلازي قدنا تيو قلطاو سمعتنا حركانا كسمعنا ولاوون استرفو كلهم سقوطات كان عوطا لهم نخال شامبيون كن كون جن بريال مادريد كانت بغت كسرا لواتو دي دركاب إيدنا عريفنا هيبنا يمينا بمبال بحول غرقوت غليتم بارسيونا ولاقوا بحانت نتبن ريال مادريد مريحاتا تهلو مس اسبانيو لو متسقوت مادريد نتبن كسر يازبنا يبوزحات جمدنا يكونن بكلبات عدي انجليز بفلاي دما مانشستر يونايتد كدن صنحا ود 16 عامت اتقع كلب برمنغهام جودي بلينغهام ناب دورتمان كسغاغر تقاريبو كمزلو غازيت اميرر غليصام ولاد يونس زمان سياط قايز خونن بعلو تصواتاي كوس اغر زنبره مارك بلينغهام انجليزاو منس جادون سانشو اب دورتمان زرعي دنق معباله سلسته مسطه مودو ناب تاجر مناويت كلب كسغاغر كمزو مونن تا كلبونت تتمين وزلو 18 مليون بوند كتكفل قربتو مخانا اميرر وسيها غليصام ዋጋስ ተጸዋታይ ምዝስለፎም ጾታ ተራይ ምዕባሉ አብ ግምት አትዩን ዋጉ ናብ ከባቢ 25 ሚሊዮን ፖንድ ክብክብል ይኽልም አብ ልዕሊ ተጸዋታይ ልዑል ተገዳስነ ተሕዲራ ጸንሐት ማንቸስተር ዩናይትድ ብመንገዲ ወላድዩ አብ ቢላነት ተጸዋታይ አብ ኦልትራፎር ዙረት ከካይድ ኣብቲ ከዋኽብቲ ተጻወትሉ ምዝገብሩሉ ቦታ ክርከብን ዕድመ እኳን ተገበረትሉ ኣይተቐበልዎን ናይ ይቐኒልና መልእኽቲ ጥራይ ምስዳዶም እዩም ተሓቢሮም جون تخونه نايزي ابنوس ادميون ابناي عباي تغانتا برمينغهام تصنبيرو بوتو زو حاسة تصواتهاي رقوز كمزي اللي يزحبر زلم قالوت ازيان بزحات عباي تخلبات ايروب اون يحطال ينزلوام صباح قلت ايسران شعاتن مبال عصر تشوعات ادمي ازمال برمينغهام مسرت حقي فيفا فروفيشنال كونتراز زفرمو لغيزي اخويلو بمخانو نابزمارت اقلب كتصنبر زقلالن حلغلاخ زي بولوكو خونيم زي ابز غزي ابرمنغهام سوموناو 145 باوند ترايز غفل زلت سو منسي دورتمون سوموناو نايل لسو 60 باوند سوموناو ما هي قريبات للام زيد ما معرت سانشو كمانشستر سيتي تسغاغرن كلو كتكفلو جمرت متن غنزب كوينو ابلعلز تصواتاي زلوال لول امنزغو لهيوم دورتمون ابز غزي ماكل صحبت بلصات منسيات كوينا تركب بمهلاوا تاكلبون بفاينانس او مداي ابيت كتمزغب كحغزا مخاني يزغلاصن አሰልጣን ክለብ ሊቨርፑል የርገን ክሎብ አባል ቦርሲያ ዶርትመን እንግሊዛዊ ጃዶን ሳንቾ ቀያህ ማሊያ ናይ ሊቨርፑል መመልከዓትሉ ኔራ ብምባል ኣብ ልዕሊ እቲ ተጻዋታይ ዘለዎ ድሌት እኳን ተገለጸ ብዝክራማት ናብ ሊቨርፑል ናይ ምምጻእ ተቕሎ ከምዘይብሉ ግን ኣይሓበን ሊቨርፑል ንቸልሲ ማንቸስተር ዩናይትድን ሓቢራን ሳንቾ ክተፈርሞ ድሌታ ከምዘለዋ ክግለጽ መፅሑፍ ዝፍለጥ ኮይኑ ክሎብ ብጋዜጠኛታት ብዛዕባ እዚ ኣብ ዝተሓተተሉ ግዜ ንጋዜጣ ቢልድ ዝስዕብ ምላሽ ሂቡ ቀያሕ ማሊያ ኣብ ሳንቾ ጽቡቕ መልክዕ መሃበቶ ኔራ እንተኾነ ግን እዚ መስርሕ ምስ ጋርክውን ክኸውን ዝከኣል ኣይመስለንን ኣዝዩ ብሉፅ ተጻዋታይ ክለብና ሎሚ ዓመት እንተደኣ ፈሪማቶ እሞኑኒ እቲ ልዕሊ ዝኾነ ሰብ ዝግረም ኣነየ ክኸውን ብምባል ናይ ምፍራሙ ተስፋ ከምዘይህሉ ገሊጹሎም እዚ ድሕሪ 30 ዓመታት ንሊቨርፑል ዕውቲ ፕሪምየር ሊግ ገይርዋ ዘሎ ኣሰልጣኒ ወላ እኳ ብደረጃ ዓለም ተፈራሕቲ ዝኾኑ ሰለስተ ናይ ቅድሚት ተጻወት እንተለዎ ብሉፅ ተጻዋታይ ብምውሳኽ ንተወዳዳርነቶም ክዕብዮት ድሌት እዩ ብሰንኪ ጋጢሙ ዘሎ ለበዳ ኮሮና ቫይረስ ዘስዓበ ቆጠባዊ ለውጢ ነቲ ብዶርትመን ዘሕተት ዘሎ ከባቢ 100 ሚሊዮን ፓውንድ ዋጋ ትኸፍል ክለብ ትርከብ ጸቢብ ምዃኑ ኣብ ዝግለጸሉ ዘሎ ግዜ ሊቨርፑል ተቐዳመይቲ ብወግዒ ኢዳ ዝሰሓበት ክለብ ኮይና ያ ይዝነገር አገራሙ ብዝኾነ መልክዑና ብኢጣሊያዊት ክለብ ጁቬንቱስ ክሰጋገር ተቃሪቡ ዘሎ ብራዚላዊ ኣካፋል ክለብ ባርሴሎና ኣርቱር ሜሎ ትማል ናይ ለይቲ ኣብ ካዘላ ኣየርፖርት ናይ ቱሪን ብናይ ውልቅ ነፋሪት ከምዝዓለበ ማዕከናት ዜና ኢጣልያ ስእልታት ሰኒየን ኣብ ገጻተን ኣስፊረኖም
አርቱር ትናይ ሶባ አንክል ተነጣ 5 ሚሊዮን ፓውንድ ወጻይታ ኩድ መሆኑ ተነግሩል ዘሎ መስርሕ ምስግጋር ንምጽፋፍ ህክምናው መርመራን ምግባሪና ቱሪን አቲ ዘሎም አርቱር ሜሎ ለመሐከሙናው መርመሩ በመግባር ዛዕመተ ስፖርት ክሳብ ተዛዘምና ባርሳ ክምለስ መሆኑ ኩለን አበይት ጋዜጣታት ኢጣሊያስ ገልጻ ዘለዋ አባል ጂቬንቱስ ሚራላም ፒያኒኩን በተማሳለ ጽባህ ካብ ቱሪን ከይወጸ ተማሳለ ህክምናው መርመራ ከገብር መሆኑ ተፈልይቶላም አርቱር ሜሎ ባዕሉ ካብ ባርሴሎና ክወጽ ከምዘይደልክ ሕብር ድሕር ምጽንሑ አሰልጣኒኡን ሜስን ዝርከቦ መጻወቱን ካብታ ክለብ ክወጽ ከምዘይደልክ ክገልጹን ተጸንሑ ዝመስርሕ ግን ናብ ምዝዛም ገልጹ ይዝኸይ ዘሎም ባርሴሎና ነዝ ወዲ 23 ዓመት መንእሰይ ያፋንያ 10 ሚሊዮን ወዲ 30 ዓመት ኣካፋልንያ ክትቅበል እዚ ስጊን ጥርነት ዝመሎ መስርሕ ምስግጋር ካብ ድሌት አርቱር ሜሎ ዘይተበገሰና ዝኣ ኮይኑ ንመን ክርብሒ ይፍጽም ከምዘሎ ንብዙሓት ዘገረመ ግድል ኮይኑሎም ባርሳ ብተደጋጋሚ ትገብሮ ዘላ ናይ ተፃወቲ መስርሕ ምስግጋር ጌጋታት ከም ፍልሖ ብውሽጢ ይበልዓ ከም ዘሎ መስኩሩለይ ዘየድልዮ እዮም ሙሻጥ ኔማር ዕድጊ ኮቲኖ ደንበለን ግሪዝማን ብልዕሊ 100 ሚሊዮን ፓውንድ ገለ ካብቲ ከበድቲ ጌጋታት ኮይኑ ሙሻጥ ኣርቱሩን ብተማሳሊ ዓበይ ጌጋ ምዃኑ ብዙሓት ተንተንቲ ይሰማምዑም ኮንትራቱ ኸዛዝም ሓደ ዓመት ተሪፎ ዘሎ ስጳኛዊ ኣሰልጣነ ማንቸስተር ሲቲ ፔፕ ጓርዲዮላ ምስታ ክለብ ዘለዎ ውዕል ምንዋሕ ከም ዝሓንገደ ብማዕከና ዜና ተገሊጹም እቲ ኣሰልጣኒ ወላ እኳ ኮንትራቱ ምንዋሕ ከም ዝኣበየ ኣይእምን ብዛዕባ መጻእ ክሓስብ ድልው ከምዘየለ ገሊጹሎም ጓርዲዮላ ኣብዛ ሃቦ መግለጺ ኣብዛ ክለብና ዓመታት ኩሉ ብምዃነ ይሕጉስ እየ ብዛዕባ መጻኢ ኣንዊሐ ክሓስብ ግን ኣይደልን እየ ኣነ ኣብ ናይ ሎሚ ጥራየ ዘድህብ ኣብ ግጥም ርብዒ ፍጻሜ ኤፍኤ ካብ ኣንጻር ኒውካስል ከቢድ ፀወት ኣለና ብዛዕባኡ ጥራየ ድማ ዝሓስብ ነዛ ፅዋዕ ሕጂ እውን ክንዕወተላ ኢና ንደሊ ብምባል ኮንትራቱ ንምንዋሕ ከምዘይህወ ክምላሽ ሂቦም ዘካዚ ጓርዲዮላ ብቸልሲ ድሕሪ ምርትዑ ሻምፒዮን ዝኾነት ክለብ ሊቨርፑል ኣብ ዝመፅእ ናይ ፕሪምየር ሊግ ግጥሞም ናይ ክብሪ ምዕጃብ ክገብረላ ምዃኑ ገሊጹሎም ግድነት ናይ ክብሪ ዕጀባ ክንገብረላ ኢና ሊቨርፑል ኣብ ሜዳና ወትሪና ብፅቡቕ ንቕበሎም ሕጂ ድማ ስለዝግብኦም ክንዕጅቦም ኢና ንሕና ስለዝዓመቐና ዘይኮና ሓንቲ ፍሉይቲ ጋንታ ስለዝነበረት ኢና ተረቲዕና ኣነ ድማ ምስ ተፃወተይ ካብታ ፍሉይቲ ጋንታ ተማሂረ እየ ዝብል ንፍረ ፃዕሮም ድማ እንቋዕ ሓጎሰኩም ንብሎም ቀሊል ነገር እዩ ስፖርታዊ ግዴታና እውን እዩ ብምባል ንዓወት ሊቨርፑል ክብሪ ክህብ ምዃኑ ገሊፆም ዝኾነት ክለብ ቅድሚ ፀወታት ምዝዛሙ ቻምፒዮን ናይ ሃገራ ምዃና ምስ ተረጋግፅ እተን ቀፂለን ዝገጥማ ክለባት ዓጂበና ሜዳ ክእትዋ ስፖርታዊ ስነ ምግባር ኮይኑ ነዊሕ ግዜ ዝቐፀለ ተግባር እውን እዩ እዚ ናይ ምዕጃብ መስርሕ ብፍቓድ እታ ጋንታ ዝግበር ዳኣ እምበር ዝኾነ ዘገድድ ሕጊ ብዘይምህላው ክትዕጅብ ዘይመረፀት ክለብ ዘገድደ ኣካል የለን ሊቨርፑል ፕሪምየር ሊግ ክሳብ ዝዛዘም 7 ክለባት ዓጂበን ሜዳ ክእትዋ ትፅቢት ይግበር ካብዚአን ክለባት ማንቸስተር ሲቲ ኣርሰናል ቸልሲ ይርከበን ኣብ ምዝዛም ናይ ዝሓለፈ ዓመተ ስፖርት ጫምኡ ሰቐለ ሌጀንድ ክለብ ባየር ሙኒክ ሆላንዳዊ ኣርየን ሩበን ኣብ ዝሓለፈ ቅንያት ናብ ፀወታ ኩዕሶ እግሪ ክምለስ ውሽጣዊ ስምዒት ይደፋፍኦ ከም ዘሎ ክገልጽ ድሕሪ ምጽናሕ ኣብ ዝመጽእ ዓመተ ስፖርት 2021 ምስታ ናይ ንስነቱ ክለብ ክሮኒንገን ከም ዝፈረመ ትማል ብወግዒ ገሊጹ ሩበን ምስ ባየር ሙኒክ ን10 ዓመታት ድሕሪ ምጽዋት እዩ ዓሚ ጫምኡ ከም ሰቐለ ብወግዕ ሓቢሩ ነይሩ ሩበን ትማሊ ብመልክዕ ቪድዮ ኣብ ዘመሓላለፎ መልእኽቲ ድሕሪ ናይ 18 ዓመታት ምቁር እንደራ ናብ ቤተ ይምለስ ኣለኹ ብምባል ማልያ ሆላንዳዊት ክለብ ክሮኒንገን ሒዙ ንከሎ ተራእዩ ክለብ ክሮኒንገን ብወገና ወዲ 36 ዓመት ኣርየን ሩበን ዝመጽእ ዘሎ ዓመተ ስፖርት ምድላዋት የጻፈፍ ከም ዘሎን ድሮ ምስታ ክለብ ልምምድ ምጅማሩን ገሊጻላ ሩበን ኣብዚ ግዜ ናብታ ናይ ንእስነቱ ክለብ ዝተመልሰሉ ቐንዲ ምኽንያት ኣብዚ ብሰንኪ ኮሮና ቫይረስ ካልእ ረቑሒታትን ኣዝያ ተጸጊማትሉ ዘላ ግዜ ኢዱ ኣጣሚሩ ክርያ ከምዘይመረፀን ክሕግዛ ካብ ዝብል ሰናይ ሓሳብ ምዃኑ ኣረድዩም እዛ ክለብ ኣብዚ ብኮሮና ቫይረስ ኣጋጢሙ ዘሎ ፀቕጢ ዝኾነ ሓገዝ ትደልያ ምሕጋዛ ኣብ ብዙሕ ንጥፈታት ክሳተፍ እኳ ተጸናዕኩ ተወሳኺ ዓብ ሓገዝ እንታይ ክገብረላ ይኽእል ዝብል ሓሳብ ክመላለሰ ንጸኒሕ እዩ ብዝሓለፈ ሳምንቲ ምስ ብዙሓት ስድራ ቤት እዛ ክለብ ተማኺረም ብዓብዪ ድማ ደገፍቲ እዛ ክለብ ልብኻ ትእዝዘካ ግበር ክብሉ ንጸኒሖም ናይ ልበይ ውሳነ ድማ መሪፅ ኣለኹም ድሕሪ ምባል እዚ ውሳነ ነተዓሪፉ ጸንሐ ኣካላቱ ዓብ ፈተና ምዃኑ ኣይሓበን
ንሱ ቀጽሉ ወላኳ አንተ ተወላወልኩ ሕጅግና ተይተለኾ ኮይኑ ለደጊመ ተጸዋታይ ኩዕስ እግሪ ክኸውን እየ ከምቲ ዝሓሰብክዎ ክኸይድ የ ኣይኮንኩን ግን ርግፀኛ ኣይኮንኩን ዘለኹም ንኣካላተይ ከቢድ ፈተነዩ ኣበርቲኤ ክሰርሐየት ናብ ፀወታ ዝምለሰሉ ልክ ኣካላዊ ብቕዓት ኣለኒ ምስ በልኩ ድማ ምስታ ጋንታ ስሩዕ ልምምድን ፀወታን ክጅምር እየ ብምባል ምክንያት ውሳኑኡ ፅብየቡ ድሆን መብሪ ሂቡ ሩበን ሎሚ ብወግዒ ኣብ ጋዜጣዊ መግለፂ ክላለ ትፅቢት ይግበር ሩበን ንክለብ ኮሮኒንገን ወኪሉ ካብ 2000 ክሳብ 2002 ዓመት ተምረት ኣብ ዝነበረ ግዜ 52 ፀወታ ኣካይዱ 12 ሾታታት ኣመዝጊብላ ቀፂሉ ኣብ ክለባት ፒኤስቪ ቸልሲ ሪያል ማድሪድ ባየር ሙኒክን ብሉፅ ናይ ፀወታ ግዜ ኣሕሊፉ ኮሮኒንገን ኣብዚ ዝተቆርፀ ናይ ሆላንድ ሊግ ታሽዓይ ደረጃ ሒዛ ምንባር ኣይፍለጥ ብኣርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሙ ዝበልናይ ትሕዝቶና እዙዩ ነይሩ ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም